ታሪኽና ዝጅምር ዘረፍቲ ዝሓብኡ ገንዘብ እንዳተፈሓረ እንዳርኤና እንትኸውን ብኻልእ ወገን ድማ ዩንስ ዝተባህለት ሰበይቲ ምስ በዓል ቤታ ምግቢ እንዳበልዐት ስለታ ናይ ብህፃነት መሓዝኣ ብሕቱ እንዳጨናነቓ ድማ ንርኢ። ካብቲ ናይ ፅሬት ሰራሕተኛ ኮይና ትሰርሐሉ ገዛ ምስ ወፀት ድማ ናይ ዓርካ ሰብኣይ ዝኾነ እውን ንምርካብ ትኸይድ። ዓርካ እውን እንተኾነት ሰብኣያ እንዳኸድዓ ከም ዝኾነ ዋላ እኳ እንተጠርጠረት ምስ ዓርካ ከም ዝኾነ ግን ኣይፈለጠትን። እቲ ዓርካ እውን ምስ ሰብኣያ እንድራ ናብ ገዛ ትዕድሞም ናታ መነባብሮ ምስ ረኣየት በቲ ዘለዋ ህይወት ተስፋ ቆሪፃ ዓርሳ ንምጉዳእ እንትፍትን ነገር ግን ሁን ጠጠው የብላ። ሓቋቂፎም እንዳሃለውን ዝኾነ ድምፂ ሰምዑ። ናብቲ ቦታ ምስ ተፀጉዑ ድማ ዝተገልበጠት መኪና ገንዘብና ዝሞተ ሰብ ይረኽቡ። ሁን ሰንቢዱ ቶሎ ኢልና ናብ ፖሊስ ክንድውል ኣለና፣ ኣይ ናብ ሕክምና ንውሰዶ እዚ ሰብ ዝኮ ሞይቲ ትብሎ። ሁን እውን ብሓሳባ ይሰማማዕ። ነቲ ገንዘብ ምሕቢ ነገር እንትደልዩ ኣብቲ መኪና ውሽጢ ዝነበረ ሰብ ልዩን ዝኾነ ቁልፊ ነገር ይቕብላ እሞ ወዲያውኑ ይመውት። እቲ ገንዘብ እውን ኣብ ጥቃኦም ዝርከብ ጉድጓድ ይቐብርዎ። ብኻልእ ወገን ድማ እውን ዝተባሃለ ናይ ፖሊስ ኣባል ዝነበረና ዝተዋሃቦ ኬዝ ምውዳእ ብዘይከኣሉ ምክንያት ዝተባረረ ሰብ ማፍያታት ተኣሲሩ ይውሰድ። ሓዊ ዝሰረቀ ገንዘብ ኣበይ ከም ዘሎ እንትሓተቶ ንሱ ግን እንኳን ገንዘብ ሓዊ ብሓደጋ ምክንያት ብምሟቱ ብዘይምፍላጡ ምክንያት ድማ ምንም ከይረኸቡ ይተርፉ። እኒን እውን ምዝንግዖም ወዲኦም ናብ ገዛ እንዳተመለሱ እቲ ዝተገልበጠ መኪና ምስ ረአየት እቲ ዝተፈጠረ ነገር እንዳስታወሰት ትርበሽ። ናብ ገዛ ምስ ኣተወት እውን ናብ ሁን ደው ኢላ ናይቲ ገንዘብ በዓል ዋና ከም ዘይቀስን ርግፀኛ እየ፣ ምክንያቱ እውን እቲ ገንዘብ ሕጋዊ ኣይኮነን፣ ንእሽተን ግዜ ንፀበይ እሞ ሒዝናዮ ምምላጥ ንኽእል ኢና ትብሎ። ሁን ነቲ ሓዊ ዘፈራርሖ ዝነበረ ማፍያ ብምኻድ እቲ ዝተፈጠረ ነገር ዋላ እኳ እንተጠየቆ እቲ ማፍያ ግን ምንም ነገር ከም ዘይፈልጥ ብሓባር ከይዶም ከም ዘጻሪውን ይነግሮ። ነገር ግን ከተሰማምዐ ይተርፍ። እዩን እውን ነቲ ገንዘብ ንምፅራይ ንብረት ትገዝእ። ናብ ሁን ምስ ደወለት ግን ናይ ሰበይቱ ኣባኣ ስለ ዝመፅእ ሓቢርዎ ከም ዝኸይድ እውን ይነግሮ። ሁን ድማ ሓሰተኛ ናይ ፖሊስ ታሲራ ብምውፃእ ናብቲ ሓደጋ ዝበፅሖ ቦታ ብዝኸደሉ ሰዓት ድማ እዩን ናይ መኪና ጎማ ተንፊሱ ይረኽባ። እቲ ገንዘብ ሒዛ እንዳተመለሰ ስለ ዝነበረት ድማ ከይፈልጣ ፈሪሓ እንተነበረት እኳ ነገር ግን ንሱ ምንም ከይመሰለ ጎማ ቀይርላ ስለቲ ሓደጋ ዘራሪብዋ ይፈላለዩ። ከምኡ እውን ሁን ኣብቲ ከባቢ ዝነበረ ገዛ ንምፅራይ ዋላ እኳ እንተፈተነ ነገር ግን እቲ ኣብኡ ዝነበረ ሰራሕተኛ ምንም ከም ዘይፈልጥ ይነግሮ። ሁን ድማ ንዩን ምጥርጣር ይጅምር። ንሳ እውን እቲ ገንዘብ ንምሕባእ ናብቲ ፅሬት ዝሰርሐሉ ገዛ ትወስዶ። ሁን እውን ኣብቲ ድርጅት ዘባኾነ ገንዘብ ንምምላስ እዩን ንክትህቦ ዋላ እኳ እንተሓተታ ንሳ ግን እቲ ስልኪ ኣብቲ እዝኒ ተዓፅዮ ኣብቲ ገንዘብ ዘቐመጥሉ ቦታ ከይዱ እውን ይስእኖ። ስለ ዝጨነቆ ድማ ናብ ገዝኦም ይኸይድ። በዓል ቤታ ክሳብ ዝወፅእ ተጸቢዩ እውን እቲ ገንዘብ ኣበይ እዩ ዘሎ ስልኪ ኸውን ኣይሰርሕን፣ ሓቢአዮ ኣይትጨናቕ፣ ግዚኡ ምስ ኣኸለ ብፅሒትካ ትወስድ ኢኻ ምስ በለቶ ድማ ተረጋጊኡ ናብ ቢሩ ይምለስ። ሰበይቱ ግን እንዳታለላ ከም ዝኾነና እቲ ገንዘብ ስለ ዘጥፍኦ ይበኣሱ። ንሳ ምስ ወፀት እውን ናብኡ ይመፅእ። ስለቲ ሓደጋ ምስ ሓተተ እውን ንምሕባእ ዋላ እኳ እንተፈተነ ነገር ግን ይንቅጥቀጥ ስለ ዝነበረ ይጥርጥሮ። ልክዕ ምስ ወፀ ወዲያውኑ ዩን ደው ኢሉ ንኽራኸቡ ይቆፅሮ። እውን ድማ ይከታተሎ። ናብቲ ገንዘብ ዘቐመጥሉ ገዛ ከይዶም እውን ክንደይናይ ከም ዝኾነ ይቆፅርዎ። ከይሓሰብዎ ግን ሃንደበት ናይቲ ገዛ በዓል ቤት ትመፅእ። ናብቲ ፖሊስ ክትድውል ምስ በለት እውን ሁን ይደፍኣሞ ምስቲ ሓፂን ተጋጭዋ ትወድቕ። ንሱ እቲ ገንዘብ ሒዝዎ ምስ ወፀ እውን ዩን ናብ ኣምቡላንስ ትድውል። እውን ድማ እቲ ቦርሳ ዩን ሒዛቶ ከም ዝነበረት የስታውስ እሞ ይከታተሎ። ዩን ነታ ሰበይቲ ናብ ሕክምና ምስ በፅሐታ እውን ምስ ሁን ይራኸቡ። ነታ ሰበይቲ ካብቲ ገንዘብ ንከካፍልዋ እንተነገረቶ እኳ ንሱ ግን ከይተሰማምዐ ይተርፍ። ሁን ስለ ዩን ኣጻሪው ዝነግሮ ሰብ ይረክብ። ዩን ናብ ዓርካ ምስ ኸደት እውን ኣቦኣ ደው ኢሉ እቲ ዝጎደለ ገንዘብ ሁን ከም ዝኸፍሎና ንክራኸቡ እውን ተሓቶ። ድሕሪ ምርኻቦም በቲ ዝጎደለ ገንዘብ ይጻልኡ። ብዙሕ ከይጸንሕ እውን ናብ መኪና ይመጽእ። ታሲሩ ኣሪእዋ ድማ ናብ ውሽጢ መኪና ይኣቱ። ኣብ ልዕሊ ሰብኣይ ክንድራብኪ ንዓይ ምልከተንን እቲ ገንዘብ ከም ዝሰረኽዮ ጥራይ ግን እመኒ። ከምኡ እውን እቶም ዘረፍቲ ዘለኽዮ ቦታ ምፍላጦም ኣይተርፍን። ንሳ ድማ ኣይ ስለምንታይ ከም ትዛረብ ኣይፈልጥም ምስ በለቶ ድማ ካርዲ ኣቕሚጡላ ይወፅእ። እዚ ኩሉ እንትኸውን ድማ ሰብኣያ ይስልሎም ነበረ። ሆስፒታል ምስ ኸደት እታ ሰበይቲ ከም ዘይነቕሐት ትወፅእ። ምስ ዝኾነ ሰብ ድማ ትጋጨው። ብዙሕ ከይረሓቐት ድምፂ ሰሚዓ ምስ ተመለሰት እታ ሰበይቲ ከም ዝሞተት ትሰምዕ ሞ ትስንብድ። ናብ ሁን ኸይዳ እውን ነታ ሰበይቲ ዝቐተልኻያ ንስኻ ዲኻ እቲ ገንዘብ ክትኽፈል ኣይደለኹም ምስ በላ ንሳ እውን ዝቐተላ መሲልዋ ብጣዕሚ ድማ ትስንብድ። ናብ ሁን ደው ኢላ ኣብ መኪና ውሽጢ ዝነበረ ሰብ
ስለቲ ዝሃባ ቁልፊ ትነግሮ ኣቑሑታ ምእካብ እውን ትጅምር ሰብኣያ መጽኡ ድማ ይሃርማ እዚ ዝሰምዐ እውን ናብኡ ብምኻድ ካብቲ ክፉእ ሰብኣያ ድሕና እቲ ገንዘብ ካብቲ ዘለዎ ወጽኣ እውን እቲ ቁልፊ ትህቦ ንሱ እውን ናይ ሓዋ ሞውታ ጥራይ ክፈልጥ ስለዝደለየ መኪናና ገንዘብ ይህባ ንሳ እውን ናብታ ሓንቲ ትፈልጥ ዓባይ ሰበይቲ ትኸይድ ሁን ድማ እቲ ገንዘብ ከም ዝጠፍአ ምስ ረኣየ ይስምብድ ካብቲ ካሜራ ናይታ መኪና ታርጋ ይወስድ ናብ ገዛ ምስ ተመልሰ እውን ሰበይቱ እውን ገዛ ለቂቓ ከም ዝወፀት ትነግሮ ንሱ እውን ደው ኢሉ የቕሬታ እንዳሓተተ ስለቲ ገንዘብ ምዝራብ ይጅምር ስልካ ግን ኣብቲ ሰብኣያ ገዲፋታ ስለዝነበረት እቲ ዝዛረበ ኩሉ ይሰምዖ እዩን ድማ እቲ ገንዘብ ሕጋዊ ንምግባር እትኽእለሉ መንገዲ ንምርካብ ናብ ዝኾኑ ሰባት ትኸይድ ንሶም ግን እቲ ገንዘብ ንክትህቦም ዋላ እኳ እንተፈራርሕዋ ሁን መፂውን የድሕና ካብኡ እንዳሓር እውን ሁን እቲ ሓዊ ዝገደፈሉ ቁልፊ ብምጥቃም ስለቶም ዘረፍቲ ዘርኢ ምስልታት ይረክብ ሒዙ ክኸድ ምስ በለ እውን ይዓግትዎ ይህን እውን እንተኾነ ብሰብኣያ ትዕገት እንዳሃረማ ምስ ሰቀያ እቲ ገንዘብ ዘለዎ ቦታ ትነግሮ ሓዲጓ ምስ ወፀውን ሁን መውጽኢ ይፈትሓ ከም ዝሸወደቶ ምስ ፈለጠት ድማ ተመሊሱ ይመጽሞ ንውን ድማ ይሕዞ አንደበት ግን ሰባት ይመጹ ስለዝነበሩ ገዲፍዎም ይሃድም ንሳ እውን ምስቲ ዝመጸ ሰብ ንምስራሕ ትሰማማዕ ሁን ድማ ነቶም ዝዓገትዎ ሰባት ናይ ሓውያ ሞውታን ተነጊርኩምኒ እቲ ገንዘብ ኣበይ ከም ዘሎ ክነግረኩም የብሎም ሓውኻ ከሓዲ እዩ ነይሩ እቲ ገንዘብ ሒዙ ናብ ዋና ሓለቓ ንኸብፅሕ ተሊሙ ዝነበረ እንተኾነ እኳ አንደበት ግን ነገራት ተቐይሮም እዮም በል ሕዚ እቲ ገንዘብ ዘለዎ ቦታ ንገረኒ ሓቂ ንምዝራብ እኳ እቲ ገንዘብ ኣበይ ከም ዘሎ ኣይፈልጥን ምስ በሎ ድማ ተናዲዱ ናብ ካልእ ቦታ እንዳወሰደ እንዳሃሎ ድማ እታ መኪና ክትግልበጥ ምስ ገበረ ናብ ዝሕግዝዎ ሰባት ይድውል እቲ ምስዩን ዝነበረ ሰብ እውን ናብቲ ዘለዎ ቦታ ይኸይድ እሞ ንዑ ክትብል እውን እቲ ገንዘብ ክትህቦም ኢላ ከም ዝነበረት ምስ ፈለጠ ይሕጎስ ናይ ሓዋ ማውታን ምፍላጥ እውን ብሓባር ንምስራሕ ተማምዑ ሓደጋ ናብቲ ዝበፅሖ ቦታ እንትኸዱ እውን ዝኾነ ቆልዓ ይረክብ ሽዑ ምሸት ድማ ክልተ ሰባት ይጻልኡ ከም ዝነበሩና ንሱ ኣብቲ ከባቢ ሳንዱቕ ዝነበረ ገንዘብ ሒዝዎ ከም ዝኸደ ይዛረብ ሁን ናይቲ ባእሲ ምኽንያት እንታይ ከም ዝኾነ ምሕሳብ ይጅምር ይህን እውን ናብ ዓርካ ደው ኢላ ንመዕበይ ትህቦ ገንዘብ ከም ዘሎ ትዛረብ ንሁን ድማ ብጽሕቲ ዘቐመጠትሉ ቦታ ትሕብሮ ከይዱ ምስ ረአየ ግን ምንም ስለዘይነበረ ከም ዝሸወደቱ እንተሓሰበ እኳ ሰበይቱ ግን እቲ ርክቦም ቀዲማ ስለትፈልጥ ከም ዝወሰደቶ ትሕብሮ ሁን ምስ ሓዊ ዝነበረ ሰብ ዘራፊ ንምፍላጥ ናብቲ ዝዓገተ ሰብ ይኸይድ ብሓለቓና እዩ ነይሩ ዝተቖፀረ መቸም ተስታውስ ኢኻ ክትሕዞ ዘይከኣልካና ካብ ስራሕካ ክትባረር ዝገበረካ ሓለቓና እዩ ሁን ይሁን ትገብሮ ነገር ከም ዘሎ ስለዝጠርጠረ ናብቲ ሃክ ዝገብር ዓርኩ ይኸይድ ኩሉ ኣካውንታውን ይጠልፎ ካብቶም ዘረፍቲ ውጅለ ማእኸል ሓደ ምስ ናይ ትካል ሓላፊ ከም ትራኸብ ሓበሬታ ይበጽሖ ከዛረባ ምስ ኸደ እውን እቲ ሓለቓ ደው ኢሉ ብቁልጡፍ ንኽትመጽእ ይሕብራ ሁን ፎቶኣ እንዳርአያ ኢድ ኣታውነት ከም ዘለዋ ይነግራ እቲ ሃከር ዓርኩ ሰባት ከም ዝወሰድዎ ይነግሮ ንዑ ንምርካብ ድማ እንዳተጻደፈ ይኸይድ ንሳ እውን ነገራት ምንም እኳ እንተተሓዋወስዋ ነቲ ሓለቓ ከይዳ ተዛርቦ ብድሕሪ እውን ናብቲ ገንዘብ ዝቐመጠትሉ ቦታ ምኻድ ትጅምር ሰብኣያ ግን ኣብቲ ቦታ ቀዲሙ ተረኺቡ እዩ ነገር ግን እታ ሰበይቲ ወዲቓ ስለዝነበረት ስለቲ ገንዘብ ምንም ስለዘይትፈልጥ ጥራይ ኢዱ ይምለስ ይህን እውን እቲ ዝተረፈ ገንዘብ ንሁን ካብቶም ዘረፍቲ ንምምላጥ ከም ትጥቀመሉ ትውስን ምስቶም ዘረፍቲ ተራኺባ እውን እቲ ገንዘብ ሂባ ንሁን ተልቅቆ ይሁን ግን እቲ ሓላፊ ንሓው ከም ዘይቀተሎ ስለዝኣመነት እቶም ዘረፍቲ ተኸቲላቶም ትኸይድ ንሳቶም ድማ እቲ ዝተረፈ ገንዘብ ኣበይ እዩ ዘሎ ኣነ ከም ዘይነበርኩ እዚ እውን ኣይትረኽብዎን ነይርኩም ሰብኣያ እውን ንዓ ተኸቲሉ ኣብ ኢዶም ይኣቱ ምስ ለቐቕዋ እውን ንመሓዛእ ስለዝተፈጠረ ነገር ትነግራ ንሳ እውን እንተኾነት ሁን ኣብቲ ሕክምና ዝነበረ ሰበይት ከም ዝቐተላ ስለትፈልጥ ብሕቶ ተጨናንቓ ይሁን ከም ገለ ጌራ ምስ ኣምለጠት እውን ነታ ዓርካ ትረኽባ ንሳ እውን ንውጭ ንክትኸድ ኤርፖርት እንተተብፅሐታ እኳ ይሁን ከይተሰማምዐት ትሰርፍ ነቶም ፖሊሳት ምርመራ ንምሕጋዝ ትሰማማዕ ሁን ናሓዋ ቀታሊ ንምፅራይ ናብቲ ሓላፊ ይኸይድ ናዩ ንሓዋ ምዃኑ ይፈልጥ እዩ ሓዋ እውን ሓውካ ሒዝዎ ዝነበረ 10 ሚልዮን መዘናግዒ እዩ ትኽክለኛ ሃፍቶም ክሳብ $300 ዝፀጋጋዕ እዩ ሓውካ እውን ብሓሳቦም ስለዘይተሰማምዐ እዩ ክቐትልዎ ዝተኣዘዘ ነገር ግን ዘይተሓሰበ ሓደጋ ኣጋጢሙ ናብቲ ዘረፍቲ ዘለዎ ቦታ ምስ ኸደ ግን ማንም ኣይነበረን እቲ ዓርካ እውን ምስቶም ዘረፍቲ ንምስራሕ ትሰማማዕ እቲ ጻዕዳ ፀጉሪ ሓላፊኦም ነቲ ንሁን ዓጊትዎ ዝነበረ ሰብ እቲ ዝተረፈ ገንዘብ ኣበይ ከም ዘሎ ሓቶ ንሱ እውን ነታ ዓርካ ይፍልጣ ንሳ እውን ምስዩን ትኸድ እቲ ገንዘብ ኣበይ ከም ዘሎ ነጊራታ በቲ ዝተሰማምዕዎ መንገዲ ሁን ዝቐተላ ሰበይቲ ክሲ ንሳ ክትወስዶ ትሓታ እቲ ሓዋ እውን ንሁን እቲ ገንዘብ ዘለዎ ቦታ ይሕብሮ ምሸት እውን ኩሎም በቢ ዝነበርዎ ገንዘቦም ንምውሳድ ናብቲ ሓደ ቦታ ይእከቡ ሓዋ ድማ ነቲ ጻዕዳ ፀጉሪ ሰብኣይ ቅተሎ ተባሂሉ ይለኣኽ ነገር ግን ኣቕሲልዎ ናብቲ ዋና ሓላፊኦም ተመሊሱ
ንሓፍቱ ብኸመይ ከም ዘድሕና ይሓስብ ነገር ግን እቲ ዝተባሃወ በአግባብ ብዘይ ምፍጻሙ ይትኩሰሉ ቅድሚ ምሟቱ እውን ሆን ናብቲ ቦታ ይበጽሕ ድሕሪ ዝተወሰነ ተኹስ እውን እቲ ዋና ሓላፊ ብዙሕ ገጹ ዘይተፈለጠ እኳ ነገር ግን በታ ብኢዱ ገይርዋ ዝነበረ ቀለበት ከም ዝሞተ ይንገር እቲ ሰብ ብዩን ሓገዝ አምሊጡ ብሓድሽ መንነት ንምንባር ፓስፖርት የዳሉ ናይ ሓዋቀት አለምዃኑ ዘይፈለጠት እዩን ስለዚ ሓገዘቱ የመስግና ይህን እውን ናብቲ ሓለቓ ዝለኣኻ ቦታ ኸይዳ እቲ ዝተባሃለ ገንዘብ ትህቦ ምስ ወጸት ድማ ሆና እቲ ዓርካ ናብኡ እንዳኣተው ትሪኦም ንሶም እውን ምንጩ ዘይረኣይ ገንዘብ ንምቕባል ይሰማምዑ ሰብኣያ እውን እንተኾነ ናብቲ ዝተጻወደሉ መጻወድያ ሰተት ኢሉ ይኣቱ ንኸይቐትልዎ ድማ ተመሊሱ እንተዘይኸይዱ ስለቲ ገንዘብ ሙሉእ ዓለም ስለዝፈልጥ ንዓይኒ ምቕታላይ ትኽእሉ እንዳበለ ከዘናግዖም ድሕሪ ምጽናሕ እውን ናብቲ ቦታ ይበጽሕ ስለቲ ዋና ሓለቓ ማንነት እንትጥይቖ ድማ ፈቃደኛታት ከይኾኑ ይተርፉ ሆኑ እቲ ዘራፊ ዝለኣኸሉ መልእኽቲ ይርዮ ኮይኑ ግን እቲ ፓስወርድ አይፈልጥዎን ንዩ ድማ ሓገዝ ይሓትዋ ንሳ እውን ካብቲ ሓለቓ ቀለበት ሰሪቓ ክትወፅእ ምስ በለት ክልተ ግዜ ሰሪቕኒ ትኽክል ዶ ይመስለኪ ኣብ መጀመርታ ገንዘበይ ሕዚ ድማ መረጃ ትሰርቕን ለኺ ከማኸ ዓይነት ጽብቕት ክትገብሮ ዘይግባእ ነገር ምስ በላ ድማ ወዲያውኑ ሰብኣያ በጽሕሙ ሒዝዋ ይወፅእ እቲ ዝረኸብዎ ገንዘብ እውን ሓዋ በቲ ዝበላ ሽም ንምግባር ይውስኑ ብቐጻሊ መዓልቲ እውን ብሓለቆም ዝተጭበርበሩ ሰባት ብምልኦም ዝተዘጋጀወ ፓርቲ ይርከቡ ናይቲ ሓለቓ ትኽክለኛ ማንነት ካልኦት ኢንቨስተራት እውን ሓዲጎምዎ ክኸዱ ምስ በሉ ስርሑ ዝተፈለጠሉ ሰራቒ ብዩኒ ድነቕ ሳብ ሕዚ ዘለካ ገንዘብ ካብ ኣካውንት ኸውን ምስ በለቶ ንምርጋጽ ክብል ድማ እቲ ፓስወርድ ይናገር እቲ ሃገር ግን ቀዲሙ እቲ ገንዘብ ኣውፂዎ እዩ በዚ ተበሳጪ ትኩስ ዩን ትጉዳእ ሰብኣያ እውን እቲ ናይ ባንኪ ኣካውንት ዝሓዘ ፍላሽ ናብ ኪሳይ እትወላ ኩሎም ድማ ዓርስ ብዓርሶም ይዋድኡ ዩን ድሓን ምስ ኮነት ድማ ናብቲ ኣረጊት ሰበይት ትኸይድ ካብቲ ገንዘብ ድማ ከፊላት ትህባ ነታ ዓርካና እታ ኣብቲ ሆስፒታል ዝተቐተለት ዓርካ እውን ነታ ጓላት ትህባ ኣብ መወዳእታ ድማ እቶም ገበነኛታት ክትሓዙ ንምግባር ናብ ስርሑ ይምለስ ንዩ እውን ከም ዝፈትዋ ድማ ይነግራ ኩሉ ግዜ እውን እንተኾነ ንምኻድ ናብቲ ትደልዮ ደሴት ንክኸዱ ተሰማሚዖም ታሪኽና እውን ኣብዚ ይውዳእ